ሽበን። ሕራይ ክቡራት ተዓዘብትና፣ ከመይ ጸኒሕኩም? ሕጂ ኸኣ ድሕሪ ቁሩብ ዕርፍቲ ተመሊስናኩም ኣለና። ነዚ ዴኮር ዝገበረልና ሄሪ ዴኮር ድማ ከምዚ ኢልና ክንምዕርግ ክንጽብቕ ዝገበረልና ድማ ኣመስግኑለይ። ሸር፣ ላይክ፣ ሳብስክራይብ ኣይትረስዑ ክቡራት ተዓዘብትና። ሕጂ ኸኣ ናብ ሕቶታት ዕላል ምስ ኣቸላ ቀጻሊ እዩ ዘሎ። ናብ ሕቶና ክንኣቱ። ኣርቲስት ኣቸላ፣ ሞዴልካ መን እዩ ካብ ተዋሳእቲ? ኦኬ። ሞዴለይ ኪዳነ ግርማይ፣ ብርሃነ ገነነ። ብርሃነ ገነነ ያለ ሕጂ ድማ ኣቸላ እዩ። በቃ። እሱ ሞዴልካ ዋላ። እሱ ሞዴል። በዚ ምኽንያት እዚ ብርሃነ ገነነ ይከታተልና ሃልዩ ብሸበን ኢንተርቴይንመንት ከነመስግኖ ንፈቱ። ጽቡቕ ኣቸላ ዓይኒ። ምስኡ ናይ ስራሕ ዕድል ተፈጢሩልካ ትፈልጥ ዶ? እዎ፣ ብዙሕ ሰሪሕካ ትፈልጥ ዶ? እዎ፣ ብዙሕ፣ ብዙሕ ስራሕ ሰሪሐ። ኣብዚ ግዜ እዚ እውን ርኢልካ ኣለኹ፣ መዋዕልቲ ድዩ ሓንቲ ርኢልካ? እዎ። ገለ ስራሕቲ ብዙሕ ስራሕ። ብዙሕ ስራሕ። ኣንደረቦ፣ ሰባብ ሳርቶ፣ ጥምቀት፣ ካናዳ፣ ብርሃን ድኳነ፣ ብዙሕ ብዙሕ መዓት ሰሪሕና። ኬፍ ዝሃበትካ ካብቶም ምስኡ ዝሰራሕካዮ ስራሓት? እወ፣ ካብተን ዝሰራሕና ደስ ዝብለና ጥምቀት እያ። ጥምቀት? ጥምቀት። ከመይ ነይሩ ኣሰራርሓ እሱ? ሕጂ ጥምቀት ኣነ መንክር፣ ኪዳን ኢና ሰሪሕና፣ ሰለስቴና። ሕጂ ንኪዳን እታ ሰበይቱ ትብጽብጾ። በቃ ወርቂ ተዘይሰሊምካኒ ኣይምርዓወካ፣ በቃ ተዘይሰሊምካኒስ ንፋታሕ ኢና ትብሎ። እዋ። እው ኣነ እሞ ገለ ገለ ብላ። ሽዑ ተጨኒቑ ይጭነቕ፣ ደሓር ኣነ ወርቂ ሰሪቐ፣ ወርቂ ሰሪቐ፣ ናብ እንዳ ወርቂ ሒዘ እናኸድኩ ከለኹ ቦግ ኣቢሉ ንኸይድ። ሰሪቕካ በል። ምንጥለኒ፣ ሰሪቐ ንኸይድ። በዛ ሽዑ ኮለል ክንብል ሓሳብ እናጠሓስና፣ ሓሳብ ብማይ። እንታይ እሞ በቃ፣ እዚኣ ናታ ስራሕ። ዋላ ኣዝያ፣ ኣዝያ በቃ። በቃ። ወላ ኣብ ካራክተር ክትሪኦ ከለኻ ቀንዲ ስልጣን ብኸመይ ኣነ ዝበዝሐ ግዜ ስልጣን ዋህባ ሰብ። ወዲ ከዳማ ስልጣን ዋህባ። ሕጂ እዚ ሕጊ ተፈጥሮ እዩ። በቃ፣ ተቐቢልና ኢና። እዎ፣ ተቐቢልና። ርዒምና ኢና ኣብቲ ሓሳብ። በቃ። እዛ ሕጊ ፈቲኻ ጸሊእኻ ሕጊ ተፈጥሮ እዩ። እንታይ ተሰሚዕካ ሽዑ እታ ስራሕ ምስ ሰራሕኩማ? ወይ ምስኡ ኣብ ስራሕ፣ ኣብ ናይ ስራሕ ግዜ ምስኡ ክትራኸብ ከለኻ ብፍሉይ እንታይ ትኸስብ ካብኡ? ወይ እንታይ ይስምዓካ? ጽቡቕ ዝረኽብ። ከምቲ ተንድቖ ነበርካ ዶ ኮነልካ ኣብ ስራሕ ክትሪኦ ከለኻ፣ ንስኻ ምስኡ ክትሰርሕ ከለኻ? ኣዎ። ወይሲ ከመይ? ይጎድለካ ዶ ይበልሓካ? ወይስ ንስኻ ዲኻ ትጎድሎ ኣብ ስራሕ ብሓሳብ ክትራኸቡ ከለኹም? ብጣዕሚ እየ ዘድንቖ። ማለተይሲ፣ እቲ፣ ማለተይስ ኣብካ ይኸድለካ እዩ። ብጣዕሚ በቃ ዘስዓካ። ነቲ ዝገብሮ ኣክቲንግ ገለ መለስ። ሕጂ ዓርከይ፣ ኣቦይ እንዲ፣ ዓርከይ፣ ኣይንፈላለን ኢና። መዓልታዊ ሓሳብ፣ ህይወትና ዳርጋ ብሓሳብ እዩ። ምሸት ምሸት ንራኸብ። ሕጂ ብዙሕ ኣሎ ክንሰርሖ ቀሪብና ዘለና። ሕጂ ሓንቲ ድልኽን ህልኽን ትብል ጀሚርና ኣለና። ድልኽን ህልኽን። ድልኽን ህልኽን ትብል ኣላ። ፓርት 1፣ 2 እኳ ዝሰርሐ። ኦኬ። 15 ክፋል ከነብጽሕ ኢና። ሲትኮም እያ? ሲትኮም እያ። ኦኬ። ካልእ ኸኣ ዚንጎ ትብል ኣላ። ዚንጎ። ኣዳሊና ኣለና። ዚንጎ ሕጂ ዝተዳለወ ዘሎ ስራሕ እዩ። 20 ክፋል ትኸውን። ጀሚርና ኣለና። ጽቡቕ፣ ኣቸላ ዓይኒ፣ ምስዚኣ ኣስዕብ ኣቢለ፣ ብርሃነ ገነነ ብጣዕሚ ከም ትፈትዎ ርእየ ኣለኹ፣ እንዶ ብካራክተር። ናቱ ጽልዋ ዶ ኸውን፣ እዚ ሕጂ ኣብ ገለገለ ምጽፋዕ ናይ ሬድዮ፣ ሓንቲ ሬድዮ ኣጻፍዕ ገለገለ ካስትላቶ። ኣዎ። ትፈትዋ ኢኻ ሰሚዐ እሞ፣ ካብኡ ዝተበገሰ ዶ ትኸውን፣ ኣቸላሲ ቅድሚ ሕጂ ኣብ ልዕሊ ኣዋልድሲ ብብዝሒ መፍጋእቲ ዘውረደ ወዲ ገለ ይበሃል። ኣዎ። ጸፊዓ። ካብኡ ካብታ ካራክተር ዝተበገሰ ትፈትዋ ኢኻ እታ ካስት፣ እታ ፊልም? እንታይ፣ ከመይ እዩ እቲ ኣጸፋፍዓ ናይዚ? ብብዝሒ ሓንቲ ዕላል እውን እንታይ ሰሚዕካ መሲልካ? ኣብ ሓንቲ ገዛ ከድካ መሰለኒ፣ ንብረት ዲኻ ገዛ ክትገዝእ? እንታይ ኢልካ ሰብኣይ? ሕጂ ሰብኣይሲ፣ እንታይ ዝብል፣ ሕጂ ሎማ ገዛ ግድን የለን። ንብረት ኣለዎ ከርእየካ እዩ። ኣነ ሕጂ ወዘኒ። ወዘኒ። ሞብላዕ ምስኪን እዩ። ተምስሐኒ። ሕክያ ጅምር፣ ቡን ገለ፣ ሕክያ ገለ ጀሚርና ገለ። በዚኣ ትፈልጣ ነገር የለን፣ እታ ሰበይቲ። ቁሩብ ከ? እንታይ ተዋጠርና ፈልጣ ግረፈኒ ነገር የለን። ኣታ ኣቸላ ትዝክሮ ዶ? ፍትሕ እናተባሃልና ገለ። ዋ፣ እዚኣ ክትዝክራ ነገር የላ። ሎጎ ጌርካ ኣለና ኣብቲ ርእሰን። በቃ፣ ፈጌ ኣብ ዝተፈገ ትፍጋእ ነበረት። እዚኣ ክትዝክራ ነገር የላ። ኣብዚኣ ዝኽረኒ ከ? ሶሪ፣ ተሓዝነሽ፣ ከመይ፣ ሓቀይካ ዶ ውሽጥኻ ሕጂ ይስማዓካ ዶ? ማሲ፣ ተዝፈጋእካ ኢልካ ሕጂ ዋላ ክትረኽቦ ከለኻ ዋ፣ ሕጂ እንታይ ይስማዓካ? ንእስነት እዩ ነይሩ፣ ሻ። ወይ ሕጂ ጥዑም ነይሩ፣ ኣይጥዑም? ዋ፣ ካልእ ገርመካስ ሓንቲ ከማን ኣላ፣ ወሽ መዓልቲ ብቐዳማይ እዛ ቸር ዳብለኒ። ኮፍ ኢልናስ ኣብ እንዳ ሻሂ ከፊታ ንሳስ ኮፍ ኢልና ሻሂ ሰቲ። ኣታ ቸር ዳብለኒ። እዚኣ ስጸላእካ መዓት እያ። ገለመለ ትብለኒ። ዋዕ፣ እንታይ ገለ? ኣታ ቸር ዳብለኒ ከመይ ኢልካ እያሴርካ ነርካ በለ። ዋዕ፣ እንታይ ኢላ? መዓስ? ኣታ ኣብ መንገዲ ክርእየካ ከለኹ በዚ ቀዝፎ ዶ ኣብ ብሽክለቱ ገለ ይድምር ኢላትኒ። ኢለ ከምዚኣ ተትኸውን ንስኻ ከምዛ ጌርካ ኢላ። ሕጂ ወረ ናድጋ እዩ ነይሩ። ሕጂ ኩሉ ግዜ ማለት ተሃራማይ፣ ተሃራማይ ኣይዝክርን፣ ተሃራማይ ይዝክር። ግድን። ከምዚ የጋጥመኒ ማለት እዩ። ኦኬ፣ ጽቡቕ። ኣንኺ ሮቤል? ሓራይ ክሳብ ሕጂ ኣጀላ ክንደይ ዝኾኑ ስራሓት ሰሪሕካ ኣለኻ? ገምጋምሲ ብቁፅሪ እኳ ማሲ ብልክዕ ክትረኽቦም ከቢድ እዩ። እዎ። ገምጋም ግን ክንዲ ዝረኽቦም ካብ ክንደይ ዓመት ጌርካ ኣለኻ ምባል ተዛችላ? ኣብቲ ካብ 2013 ጀሚረ። 13 ዓመት። 13። ኣብዚ ውሽጢ 13 ዓመት ሲ ንምንታይ ስራሕ ሰሪሕካ? እዎ፣ ምስ ኮራሶ፣ ምስ ገለ ብዙሕ ኣይመኹም። እዎ። ብዙሕ ስራሕ ሰሪሐ ኣለኹ። ገምጋም ክንደይ ኢኻ ትብል? ገምጋም ደሓን፣ ኣብዚ 30፣ 40 ሰሪሐ ይኸውን። ጽቡቕ። ኣቸላ ሓወይ፣ ኣብ ከለኻ ከምዚ ክትብል ጸናሕካ፣ ኣብ ልዕሊ ዋልድ እኮ ገለ ጽልኢ ዘለካ ነርካ እንዲ፣ ሕጂ ኣብ ንእስነትካ እዩ ግን እዚ። ኣዎ። በቃ፣ ዶና ብሓይሊ ኢኻ ትብል ነርካ። ኣብኡ ከለኻ፣ ኣብ መንገዲ ስራሕ፣ ኣብቲ ኣብ መንገዲ ስነ ጥበብ ሲ፣ ኣብ መስርሕ ከለኹም ዘናይካዮም ሰባት ኣለዉ? ወይ ብስራሕ ዝጠለምካዮም፣ ወይ ኣብ ስራሕ ምስምማዕ ዝኣበኻዮም፣ ብናትካ ፎዝ ዝኸሰርካዮም ሰባት ኣለዉ? ወይ ዝተቐየሙኻ ሰባት ኣለዉ ዶ? እዋ፣ ሕጂ ኣነ ኦልሬዲ፣ ኣይትሓስብ፣ ሕጂ ንሓትር ኢና ኸይና። እዋ፣ ሕጂ እንታይ ኣሎ መሲልካ? ሓንቲ ነይራ ስራ ገለ ክፋል ዝሰራሕዋ፣ እዋ። ደኺመላ፣ ርሂፀላ፣ ተጣዕሰኒ ንሳ ስራሕ። ደኺመላ፣ ትንፋሰይ ሓሊፈላ፣ ለይቲ ምስ መዓልቲ ስራሐይ ገዲፈ፣ ኮለል ዝበልኩላ፣ እዚ ኩሉ ሰሪሐ፣ ኦልሬዲ ስራሕኻስ ክረኣየካ ኣለዎ። እዋ። እዚ ኩሉ ሰሪሐ ከይወፀት። ኣይተዘርግሐትን? ኣይተዘርግሐትን። ኦልሬዲ ኣብ መንጎ ተሳኢላ፣ ወዲኣ፣ ኤዲት ኮይና ኣብ መንጎ እቲ መዋልን እቲ ደራስን ተባኢሶም። ተባኢሶም። በቃ፣ ብዙሕ ሓሲሳ። እዋ፣ እንታይ ትብል ስራሕ ትኸውን? እታ ስራሕ እንታይ ትብል መሲልካ? ትሕዝቶኣ ደሓን ብዛዕባ እንታይ? ትሕዝቶኣ ከመይ ነይሩ መሲልካ? ከምዚ ኦልሬዲ ኣነ፣ ካብ ሰለስተ ኣርባዕተ ኣዋልድ እየ ዝወልድ። መሲ ካራክተር ዝኸዓ። እዋ፣ ዘረገመ። ሕጂ፣ ሓሓሊፉ እዩ። ሞዚያስ እንኳዕ ኣይወሰዳ ቸላ ሓወይ። ብዝኸፍአ መንገዲ ምጸላእካ ነይራ ማለት እዩ። እንታይ ሕጂ ማለት ዝደኸምካ ምስ ንኽረኣየካ ክወፀልካ ይሃብን። ክወፀልካ። ኣብቲ እታ ስራሕ ናይ ጽቡቕ እታ ነይራ ትሓስብ። ካብቶም ደራሲኣ ሰሚቺ ኸላሲ ባለ። እዋ። እንታይ እያ ማለት ብጣዕሚ እየ ደኺመላ እታ ስራሕሲ። ሪኢና፣ ቢና፣ ኮለጅና፣ ካብ ጓል ሓደ ነበረሲ። እዋ። ዘይረኣየካ ትኸውን፣ ብኻ ዘይሰርሕዋ በቃ ዓይኒ ዝሓሚ። ኣብዚ ስራሕ እዚ ዝበደልካዮም ሰባት ኣለዉ ድዮም? ኦልሬዲ ዝበደልኮም እንታይ የለን። ዝኾነ ሰብ ዘቐየምካዮ የለን? ወላ ሓንቲ። የለን? ተገሊጦም ሰብ ኣቐይሞም ይመጣ። እው፣ ኣበይ? ኣቐይሞም ይመጣ። ተቐይምካዮም ኣለኻ ሳንቺ። እቲ ደራሲ ክረኽቦ ከለኹ፣ ኣታ ጓሓፍ፣ እንታይ ደኣ ኣበይ ኣጥፊኻ? ከምዚ ገይሩ፣ ከምዚ ገይሩ፣ ከምዚ ገይሩ፣ እንታይ ዓብስ? ኣቲ ሲ፣ ዝደኸምካ ኣሎ፣ ብምዃኑ እምበር፣ ባዕሉ ናብ ግድን፣ እዚኣ ሲ ብዙሕ ጻዕዳ ዝተስከላ ስራሕ እያ። ብጣዕሚ። ሱስ ግባእ እዩ። በቃ፣ ፉል እዩ፣ ምሽ? ሓደ መዓልቲ ሓደ ወይ ግዚኡ ሓደ መዓልቲ ተወጽእ ትኸውን ኣሸና ሓወይ። ዋላ ደም ክስተዋ ከለዎ። ደሓን። ሓሳብ ኣኪቡ። ዘለዎ ስራሕ፣ ንሰርሖ ዋላ፣ ዋላ ዘይንሰርሕ ሓጂ ዘይ። ስራሕ ናተይ ኣይኮነን። ናቱ ካብ ካልእ ይኹን። ኣነ ኣርቲስት ኣክተር ኮይነ፣ ካስቲንግ ዘሰራሕ ዘለ። ጽቡቕ፣ ማለት። ሕጂ፣ ኣርቲስት ኣሸና ከመይ ኣለኻ? ጽቡቕ ኣሎ። ጽቡቕ ኮንዲሽን ኢኻ ዘለካ። ሌላ ኮንዲሽን ኣሎ። ኣብ ስእሊ ዘጋጠመካ ፍሉይ ኣጋጣሚ እንታይ ኣሎ? እዚኣ በቃ ምስ ኣክሽን እያ። ዋላ ማሲ ገለ ካብቲ ሽዑ ዘጋጠመካ ነገራት ሕጂ ዋላ ተረጊምካ ዝበለጸ ነይሩ። ሕጂ ኣብ ስእሊ እንታይ የጋጥም መሲልካ? እዛ ጥምቀት እናሰኣልና ከለና ሲ ጥምቀት። እወ፣ ጥምቀት። ብርሃን፣ ብርሃን፣ እወ፣ ብርሃን። እወ። ሕጂ ከም ዝበልኩኻ፣ እወ። ወርቂ 95 ግራም፣ 100 ግራም ወርቂ ሒዙ ዘይተሃርፍ ዘሎ። እወ። ረዳም 100 ግራም ወርቂ ሒዙ ዘይተሃርፍ ዘሎ ሲ፣ ግድን ወላ እንዳ ጣሽ ማቴስ ኣርክቦ ኣለና። በቃ። ግድን እዚ ከምጽእ ኣለካ ትብል። ግድን እዚ ከምጽእ ኣለና። እወ። ኦልሬዲ ጉዮ። እወ። ጉዮ፣ ጉዮ፣ ይኣቱ ኣብዚ ናይ ፒያሳ። ሸውዓቱ ጉዮ፣ ኦልሬዲ ልክዕ እሱ ሓሊፉኒ ኣርክብ ከብሎ፣ እወ። ሓደ ሰብኣይ በዚ እንቋቑሖ ሒዙ መጽእ እንዳዘሩ። እወ። ንዑ ከይሃርም ክብል፣ ብገጽ። ብገጽ ሰዓልካ? ብገጽ ሙሉእ ክልተ። ነብስስ ሕጂ ወላ ሰብ ሰንቢዱ እንታይ እዮም ፊልም ድዩ ዝሰርሑ ዘለዉ? ሕጂ ካሜራ ተተኺሉ ኣሎ። ፊልም ድዮም ዝሰርሑ ዘለዉ? ገለ ገለ። ከባቢ ክልተ ሰሙን ሲ ፍጻመ ከዓ ከቢድ ወቅት እዩ። በቃ። ፍጻመ ከቢድ። ደሓር ግን ወላ ዝኸውን ናብ ተስኤ። እቲ ወርቂ ጥራይ ዝረኣየኒ ዘሎ። ማንስ ትረኽቦ ኣለካ እቲ ካራክተር። በቃ፣ ና ሰይጣን ከይነ ካብ ክበለኒ ስለ ዝነበረ፣ ተስኤ ገለ። ኣነ ድሓር ሲ ፍሉይ ዘጋጠመኒ ማለት እዩ። እዚኣ እታ ብፍልይቲ። ጽቡቕ ኣቸል ሓወይ። ካብዘን ዝተዘርግሓ ስራሓት፣ ብኻልእ ዝተዘርግሐት ወይ እዚኣስ ብኻልእ ስራሕ ክኾን ትብል ስራሕ ኣላ? ጸላእ ስራሕ። ማለት ተጣዕሰካ ከምዚ ዓንተወይ ትወጽእ ነይርካ፣ መስዋእቲ እናኸፈልካላ እሳ ኣይተዘርግሐትን። ስለ ዘይተዘርግሐት ተሰሚዕካ። ኣዎ። ምስ ተዘርግሐት ግን ካብ ህዝቢ ሕማቕ ፊድባክ ወይ ንስኻ ደይዓገብካላ፣ ዋላ እውን ህዝቢ ዝፈተዎ ንስኻ ዘይትዓግበሉ ነገር ከጋጥመካ ይኽእል እዩ። ብፍሉይ ማለት ትጸላእ ስራሕ ኣላትካ፣ ብኻልእ ስራሕ ክኾን ትብል? እታ በቃ እታ ሕቶ ኣሎ፣ በቃ እቲ ሕቶ ትብል። እሳ ተዘርጊሓ? ተዘርጊሓ፣ ሰብ ሪእዋ፣ ገለ መለ ማለት እዩ። ብምንታይ ምኽንያት ጸሊእካ እሳ? ኣብቲ ካራክተር ስኒ ሕጂ ጨኪኑ በቃ። ርጉም። ሓደ ሓደ ግዜ ከዓ ትስከፍ ኢኻ። ወስካ። መርገስ ሰብ ስለ ናትና መሰል። ከምዚ፣ መርገስ ከቢድ፣ ኣብ ዝኾነ ማትወስ፣ በቃ፣ ሓንቲ ጋሻ መፅያስ፣ ግዜ በፂሓ። መርገስ ኩሉ ሰብ ፀላእካ፣ ዋላ ሓቂ ዝመስሎ ስታይ ገለ፣ ሕጂ ምስቲ ዝበልኳ እንታይ ትብል እዚኣ እታ ፊልም? ትሕቶ። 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 ኣይተመለሰትን ትብል። ኣብ ኮሽን ማርክ ኮላ ኣላ። በቃ። ከመይ፣ እንታይ ስለ ዝኾነ፣ እንታይ እዩ ዝበዝሕ ስራሕ ተልዕሎ ሲ፣ ዘይሰማምዑ ሰባት ግድን ይፍጠሩ ኣለዉ። እዛ ዓንቶ ዝበልካኒ ሕጂ፣ እዛ 20 ገለን ሲን ዝበልካ፣ 20 ገለን ክፋል ዝበልካ፣ ብገለ ምስቲ ፕሮዲውሰርን ደራስን ኣይተሰማምዑን። ስለምንታይ ኣብ ምስሕሓብ ዝበዝሖ ጉዳይ ጥራሕ ትሰርሕ ኣቸና? እንታይ እሞ ክብል እየ? ኣጋጣሚ? ኣጋጣሚ። ወይስ ደሊ ኣበይ ኣላ ኣቸና እዩ ዝመፀካ እቲ ጉዳይ? ወቲ ዝመፅእ ናባይ ይመፅእ ማለት እቲ ኣጋጣሚታት። ዘይተውፀና ዓበይቲ ሰባት በቃ ኣቸና ምስቲ ሓደ ኣነ ከማሲ ከም ኣርቲስት ኣብ ኣርት ካብ ዝኣቱ ጥራሕ ውሕደንን እዩ። ማለት ስራሕኻ ውሕደኒ እያ። ዋ። ምክንያቱ ካልእ ስራሕ ካልእ ጽባኻ። ሕጂ እንታይ ኮይኑ መሲልካ? ኣብ ርእሲ ምውሓድ የተወሓሕድዎ ኣውፅዎ። ሕጂ ትዋሓድ እንታይ መሲልካ? ኦልሬዲ ኣነ ኣይተገደስኩን። ዝብለካ ዘሎ። ናተይ ኢለስ ኣይሓስቦን። ዲፕ ላይ ኣተኻ። እዋ፣ ናተይ ኢለ ድሕዞ፣ ኣለሉ ናተይ ስራሕ ኣለካ ክትበል። ሰራሖ። ልክዕ ዝበልካ፣ ሕጂ ሓይሽ፣ ሕጂ ኣምላኽ ይመስገን ምስ ኪዳን ዝብለካ ኣለኹ፣ ጽቡቕ ስራሕ ንሰርሕ ኣለና ዘለና። ሕጂ ቀጻሊ ኢና ንሰርሕ። ኣይዓርፍና፣ ከም ዝብለካ ዘለኹ። ዝኸበርኩም ተኸታተልትና፣ ኣቸላ ድሕሪ ሕጂ ኣብዚ ቻነል ኣብ ሽበን ኢንተርቴይንመንት ብዙሓት ፊልምታት ሒዙ ክቐርብ ምዃኑ በዚ ኣጋጣሚ ክሕብረኩም ንፈቱ። ምኽንያቱ ኣቸላ ከም ዝረኣኹ ብዙሕ ድርሰት ኣብ ሪያሊቲ ዝተመርኮሰ ድርሰት ኣለዎ። ብዝያዳ ከዓ ምስ ናቱ ታሪክ ዝወሃሃድ ወይ ምስ ናቱ ታሪክ ዝተኣሳሰር ምዃኑ፣ ከምቲ እሱ ክገልጸ ጸኒሑ፣ ሓንጋል እውን ክገልጸ ጸኒሑ፣ ብዙሓት ፊልምታት ሒዙልኩም ክቐርብ ምዃኑ በዚ ቻነል ክነግረኩም ንፈቱ። በዚ ኣጋጣሚ ንስኹም ከዓ ምትብባዕ ኣይትፈለየና፣ ምትብባዕኩም ኣይፈለየና። ሼር፣ ላይክ፣ ሰብስክራይብ ኤንድ ኮመንት ኣይትረስዑና ክቡራት ተኸታተልትና። ኣቸላ ሓወይ፣ ኣብ ቀጻሊ ብዙሕ ስራሓት ኣብዚ ቻነል ሒዝካ ከም ትቐርብ እዋ። ርዱእ ነገር እዩ። በቃ፣ በቃ፣ በቃ። ጽቡቕ፣ ንኺድ። ሕራይ እምበኣር፣ ክቡራት ተኸታተልትና፣ መደብና ከም እትሪእዎ ዘለኹም ዕላልና ምስ ኣርቲስት ኣቸላ ቀጻሊ እዩ ዘሎ። ስንና እኳ ኣየብተነናን ዘሎ፣ ስጋብ ሕጂ ከም ሰዓት ዝበልኩኹም፣ ሕጂ እውን ብዙሕ ጥዑም ዝኾነ ኣዘናጋዕን መሃርን ዕላላት ሒዙልና እዩ ቀሪቡ ዘሎ። ሕጂ ከዓ ኣቸላ ጽቡቕ ኮንዲሽን ኣሎ። ጽቡቕ ኮንዲሽን ኣሎ። እዋ፣ ሕጂ፣ ድርሰት ተድንቖ መን እዩ? መን ደራሳይ? ማስ ኣብ ድርሰትሲ ብፍሉይ ተመሲጥካ ትሰርሕ ደራሲ ወይ ድርሰቱ ምስኡ ንክትሰርሕ ደብረካ ኣርቲስት ዶ? እዋ። ኣብ ድርሰት ማስ ናይ ስራሕ ናቱ ስራሕ መጠቃስ ደስ ኢልካ ትሰርሕ ወይ ናቱ ስራሕ ትናፍቆ ኣርቲስት ዶ? ኣብ ድርሰት? ሕጂ ማለት ከምዚ ነቲ ዝሰርሖ ከምዚ ዝዓረብካ እዋ። ዝበዝሕ ስራሕ ምስ ዳዊት ኩላ ምስ ዳንኤል ዝሰርሕ። ኦልሬዲ እቲ ናቱ ስራሕ ማለት እዩ። እዋ። ሕጂ ኦልሬዲ ቲም ኮነ ኢኻ ዝሰርሓካ። እዚ ዓድና እኳ እዋ፣ እዋ። ቲም ኣሎ። እዋ። ኣታ ሕጂ፣ ንኣብነት ዳዊት ናቱ ቲም ኣለዎ፣ ማይናስ ከምኡ፣ ኪዳነ ከምኡ። ኣብ ቲም ገይሮም እዮም ዝሰርሑ ዘለዉ። በቃ፣ ኩሎም ስለ ናቶም እዮም ዝሰርሑ ዘለዉ። እዋ። ኪዳነ ከዓ ምስ ኪዳነ ዝሰርሕ ማለት እዩ። ኦኬ፣ ምስ ኪዳነ ገይሮም። ኪዳነ ድርሰት ብጣዕሚ ከፍ ዝበለ። ናቱ ይምስጠካ። ኣዎ። ክትሰርሖስ በቃ ስራሕ ተዘንጸለ ኢኻ ትብል። ኣንቀው ኢልካ ትብል። ጽቡቕ፣ ኣጀላ ሓወይ። ኣብ ስነ ጥበብ እንታይ ከሲብካ? ወይ ዝኸሰርካዮ ነገር ኣሎ ዶ ብስነ ጥበብ ምእታውካ? ዝኸሰብካዮ ዝኸሰርካዮ? እንታይ ኢኻ ከሲብካ ኣብ ስነ ጥበብ? ስቲል ክሳብ ኣብ ውሽጢ 13 ዓመትሲ ብዙሓት ስራሓት ሰሪሕካ ኢኻ። ኣዎ። ብፍሉይ ንስኻ ግን ንዓኻ ደስ ዝብለካ፣ እዚ ነገር ከሲበ እየ ትብሎ ወይ ንዓኻ ከም ኣርቲስት ሲ ብስራሕ ጥራሕ ዘይኮነ ብዝኾነ ምኽንያት ክኸውን ይኽእል፣ ፍሉይ ዝኸሰብካዮ ካብ ኣርት እንታይ ኣሎ? ወይ ዝኸሰርካዮ እንታይ ኣሎ? ሕጂ ዝኸሰርኩ እኳ የብለይን። ዝኸሰርኩ ኮነ ሰብ ኢኻ ትኸስብ ካብ ኣርት። ሰብስ እንታይ በዛ ከሰርኩ። እዋ። እዋ። ኣትላይ። ኣትሲ? እዋ። ዝያዳ ሰብ እዩ መኽሰብ፣ መኽሰብካ። እዋ። ሰብ ከማይ የኽብረካ፣ ኣብ ዝኾነ ቦታ ኸድካ የኽብረካ። ብዙሓት ሰባት ስለ ዝተራኸብካ፣ እዋ። ብዙሓት ሓሳብ የዕብየካ፣ ንዓኻ ይብስለካ፣ ከም እዋ። ብሱል ኣርቲስት ክትከውን ይሕግዘካ። ከምኡ እዩ፣ እምበር እዋ። ኣብ ካልእ እንታይ ኣሎ? ኣርቲስት ምዃንና ሰብ ኢኻ ትኸስብ ዝያዳ። ልዕሊ ገንዘብ ዝኸሰርካዮ ነገር። ዝኸሰርኮ እዩ። ኣብ ስነ ጥበብ፣ ኣብ ትኣትወሉ ወይ ስነ ጥበባዊ ስራሕ ኣብ ዝህልወካ ግዜ ሲ ትኸስሮ ነገር የለን? የለን፣ ሓንቲ የለን። ስነ ጥበባዊ ምዃንካ እንታይ ይስምዓካ? ብጣዕሚ። ናተይሲ፣ እንታይ ትሕበን? ማራ፣ ትሕበን። እ? ማራ። ኣቸላ ከም ኣርቲስት ዶ ብዝያዳ ክትፅዋዕ ትደሊ ወይስ ከም ንፉዕ ነጋዳይ? ሕጂ ዝያዳ ካብቲ ኣርቲስት ንላዕሊ እኳ ብነጋዳይ ሰብ ዝፈልጠኒ። ሸቃጣይ፣ ንፉዕ ሸቃጣይ ምዃኑ እዩ ዝፈልጠኒ። ጸወታ። ናተይሲ፣ ኣብቲ ስራሕ ነብሰይ ዝዛረቦ ከም ንፉዕ እየ። ፋሚሊ እንታይ ይስምዖም ኣቸላ ሓወይ? ኩሉ ከምዚ ጉዳይ ፋሚሊ ኣንተ ይቆርጣ፣ ኣዎ። ዘይቅበልዎ ነገር እንድያ። ስቲል ክሳብ ሕጂ ኣረዳድኦም ተቐይሩ ዶ? ከም ዝጸልዎ ነገር እንድያ። ኣዎ። ኣብዚ ግዜ እዚ ከመይ ኣለዉ? ኣርቲስት ምዃኑ ኣቸላ እንታይ ገለ ስምዒቶም ኣይቀየሩን? ኣረኣእያኦም ኣይቀየሩን ኣቸላ? ደሓር ናተይ እዮም ሒዞሞ። ተቐቢሎሞ። ፈትዮሞ? ኖርማል፣ ኖርማል። ሲሪየስ። ሕጂ ፋሚሊ ከመይ ይስምዖም? ከም ኣርቲስት ንኽሪኡኻ ይሕሾም ወይ ከም ኣርቲስት ደስ ይብሎም ዶ? ኣቸላ ኣብ ዝኾነ ፊልምታት ክሪኡኻ ከለዉ ወይ ኣብ ዝኾነ ኣብ ስክሪን ክሪኡኻ ከለዉ ሲ ይዓግቡልካ ዶ? ይሕጎሱልካ ዶ ኣርቲስት ምዃንካ? ኣይ፣ ኣነስ እንታይ ንዓግቡ ዶ ይስምዓኒ። ማለት ናይ መጀመርያ ዶ ሓዝካዮ ኣለኻ? ኖ፣ ኖ። እንታይ ናይ ብሓቂ፣ ኣብቲ ናይ ብሓቂ ይመስል። ኣነስ ዋላ ነብሰይስ ዋሳኒ እንታይ ኢኻ ኣይርዳእን። በርግጥ ከም ዝበልኩኻ፣ ኣነ ከም ተዋሳኣይ ነብሰይ ከማን ሓስባኒ። እቲ ስለ ዝታሽመ፣ ዝያዳስ ኣብቲ ቢዝነስ እዩ ሓደ፣ ኣብቲ ስራሕ። እወ። ሕጂ ሰብ ኮነ እንታይ ይመስሎ፣ ከምዚ ኣብቲ ስራሕ፣ ነቲ ስራሕ ወንዚፈ። ሕጂ ኮምቡላ እያ፣ ካብ ኮምቡላ ኣይወፅእን። ርኢካ እንዲ። 24 ሰዓት ኮምቡላ እያ። ደሓር እውን ዘወር ኮምቡላ ኢና ስራሕ። እዋ፣ ሕጂ እዋ። ኣብቲ ዝበዝሐ ስራሕ፣ ኣብቲ ስራሕ ስለ ዝኾንኩ፣ እዋ። ኦልሬዲ ጣፍ እንተኾይነ፣ እንታይ ኢኻ ስራሕኻ ዘይትሰርሕ? ከምኡ ይብላ። ግዜኻ ንምንታይ ተጥፍእ ኣብዚ? ወይ ረብሓ ኣለዎ ድዩ ገለ ገለ ይብላታ። ፍቕሪ እንድዩ፣ ነቲ ፍቕሪ እንታይ ትገብሮ? ክንደይ ኣሕዋት ኣለኻ ኣቸላ? ኣሕዋት፣ ሸውዓተ ኣሕዋት ኣለዉ። ኦ፣ ማሻኣላህ። ኣዎ። ሓንቲ እንታይ? ዓባይ ስድራ ቤት። ዓባይ ስድራ ቤት። ዓባይ ፋሚሊ እያ። ሸውዓተ ኣሕዋት። ካብዚኦም ኣብ ኣርት ዝነጥፉ ኣለዉ? ኣብ ኣሕዋትካ ገለ? የለዉ። ኣብ ፋሚሊ ከ ኣለዉ ዶ? ኣብቲ ናትካ ቤተሰብ ገለ? ወላ ብሓፈሻ ቤተሰብ ሲ? ብሓፈሻ? ኣሎ ዶ? ኣብ ኣርት ብሓፈሻ ዝነጥፍ ሰብ ኣሎ ዶ? ነይሩ ድዩ? ወይስ ኣይነበረን። ብኣኻ እዩ ዝጅምር? ሕጂ ከምቲ በቃ ኣሎ፣ ሕጂ ኣብቲ ፋሚሊ እዎ። ንበዝሑ እቲ ስራሕ። ሕጂ ውልድ ግን ዕብይ ምስ በለ እታ ስራሕ እታ መደብራ እዎ። ብኣ ይዓቢ። እዎ። ውልድ በለ ከማ ረግሲ በቲ ኣብቲ ስራሕ። ኣነ እውን እቲ ናተይ ኣመጻጽኣ እውን እኳ ከም ዝዓለምኩኻ። እዎ። ኣጋጣሚታት እዩ። ጽቡቕ። ኣቸላ ሓወይ። ካብ ስነ ጥበብ ወጻኢ፣ ኣብቲ መደበር ከም ትውዕል ኣቐዲምካ ነጊርካና ነይርካ። ኣብ መደበር ከመይ፣ ማስ ብኸመይ ኢኻ መሪጽካዮ መደበር? ሓደ ከመይ ኣተኣታትዋኻ ናብኡ? ሕጂ ናይ መደበር ኣተኣታትዋ ኣብኡ ኣለና ናይ ስድራ ኣለና። ስራሕ። ናይ ፋሚሊ ስራሕ። ኣዎ፣ ሕጂ ከም ዝኣመልካ ተወለደሲ ግቡእ ስተዲስ ኣብላት። መደበር ዝበዝሕ ሰብ ክቡራት ተኸታተልትና ሓደ ካብቲ ኣብ ኣስመራ ብብዝሒ ናይ ስራሕ ዕድል ዝፍጠረሉ መደበር ይመስለኒ። በቃ። ከይተጋግየ። በቃ። ማስ መደበር ኢልካስ ብዙሕ ጨናፍራት፣ ዘለዎ ሓደ ዓቢ ትካል እዩ። ዳርጋ ገለ ክፋል ናይ ኣስመራስ ኣብኡ ዝነጥፉ ሰባት እዮም ዝበዝሑ መሰለኒ። በለንጃሞ ኣሎ፣ ፋጎ ኣሎ፣ ወላ እውን እዚ ናይ ዕዳጋ ሓራጅ ንብረት ብሓፈሻ ዝኣቸው ዝተገበሮ ነገር እውን ኣብኡ እዩ። ካብ ንእሽተኻ ዲኻ ሄድካ ኣብኡ ኣቸው? ካብ ንእሽተይ። ኣብኡ ትካል ኣብቲ ናይ ፋሚሊ ትካል ትሰርሕ ነርካ? ሽዑ ከመይ ስራሕ ኣማዕቢልካ? ሽዑ በቃ ኣብኡ ሒዘዮ ላዓበኹ ላዓበኹ እቲ ሞያ ተፀሪ ሽዑ ኦረዲ ላዓበኻ ላዓበኻ ትኸይድ። ናትካ ጨንፈር። ናትካ ሽዑ ትኸፍት። ናትካ ትኸፍት። ናትካ ቤት ከላይ ትቕፅል ማለት እዩ። ወላ ከምዚ ካብ ገለገለ መሳርሕትኻ ረኸቡ ነይረ ዓንተወይ ድሓር እውን ዝገበርኩሉ ኢና ናብኡ። ኣሸላሲ ካብቶም ብቕልጡፍ ቅልጡፍ ለውጢ ዘርኣዩ ኣብ ቢዝነስ እዮም ዝብሉኻ። እንታይ ድማ እንታይ ፍሉይ ጥበብ ኣለካ ንስኻ? ኣብ ኩላ ከማኽረና ንሕና ማለት ዕላማ ሪቶርያ ዘለ። ሕጂ እንታይ እስከ? ተዓዘብትና። ኦረዲ ሕጂ እንጀራ ናይ ኣምላኽ። ናይ ኣምላኽ እንድያ። ሕጂ እታ እንጀራ ኣችሓወት እታ ኣብቲ መኣዲ ተቐሪባ ንኩልኻ ኢልካ ትሰድድ እያ። ሕጂ ሓደ ብገለ ቦግ ይወፅእ። ሓደ ኋላይ ኣብኣ ነበር። ሕጂ እታ ንኣቸላ ብፍሉይ ዶ ጡጥ እንታይ እንታይ ትሪክ ትጠቀምካ? ነገረና ፍቓደኛ ኢኻ? ሸቐጥ እያ። ቢዝነስ እያ በቃ፣ ተከናውና ኣለካ። ቢዝነስ። ሓጋዝ ምሸቃጦ ኣብ ምግዝኡ ኢኹም ትኸስቡ ኣለኹም። እዋ። እ? ምሻጥ እያ። ረዱሽ፣ ማለትሲ፣ ሕጂ ኣምላኽ ናትካ ጥበብ ኣለካ። እዋ። እሺ። ናተይ ጥበብ ኮይና እታ ቢዝነስ እዚኣ ኣብ ጽቡቅ ከይዳ ማለት እዩ። ሰላም ናትካ ፍጠረልና ኣቸላ። ኣሜን። ኣብ ጸጋ ግበረልና። እንጀራ ይሰስና። ኣሜን። ክቡራት ተዓዘብትና፣ ኣብ ሽደን ኢንተርቴይንመንት ዕላል ከመይ ኣሎ? ሕጂ ኸኣ ብዛዕባ መደበር ቁሩብ ወስ ኣቢሉና ጸኒሑ። መደበር ከም ትፈልጥዎ ብዙሕ ጥበባት ዝሓዘ፣ ኣብዚ ምህዞን ሰንዓን ንከታተሎ ተኾይንና፣ እቲ ምህዞን ሰንዓን ካብ መደበር ዝበቖለ ዓይነት ስራሓት እዩ። ዝተፈላለየ ስራሓት ቀሪቦም ክትኮኑ ተስፋ ይገብር። ከምቲ ዝበሎ ሎሚ ሽደን ኢንተርቴይንመንት መሃርን ኣዘናጋዕን እዩ ኢለኩም ጸኒሐ። ሕጂ እውን ዕላልና ምስ ኣቸላ ቀጻሊ እዩ ዘሎ። እስከ ካብ መደበር ዝረኸብካዮ ፍሉይ ነገር፣ እዚ ዓይነት ረኺበ እየ ትብል ወይ ኣብ ሞያኻ ወይ ኣብቲ ናትካ ኣካይዳ ናይ ቢዝነስ እዚ ተማሂረ ወይ እዚ ረኺበ ትብሎ ብፍሉይ ዶ ክትነግረና? ሕጂ ማለተይስ እቲ ከምቲ ትብለዮ ዘለኺ ቢዝነስ፣ እቲ ቢዝነስ ፈሊጠዮ ካልእ እውን ፋብሮ ክእል ስራሕ። ኦረዲ ኣብቲ ስራሕ ዓሚቕካ ምስ ኣተኻ ኣብቲ ነገራት ትፈልጦ። ሞያኻ ሞያኻ። ጃነሲ በቲ ሞያስ ከሲበ። ፋብሮ፣ እታ ፋብሮ ሞያስ? እዋ፣ ፋብሮ ለሊ ሞያ፣ ፍረኛሞ እውን ኣለኒ። ኦረዲ ኣብ ዝመፀ ስራሕሲ ክስናዕ ክእል እየ። ኣብ ኣተሓሳስባኻ ዝፈጥሮ ለውጢ ከመይ እዩ ኣብ መደበር? መደበር ማለት ሕጂ ሓደ ብሱል፣ ኣነ ሕጂ ዝበዝሑ ሓተት እንደ ሓቲተ መዓልቲ ገሊኦም ኣብ መደበር ምውዓልካስ ብፍሉይ ትኸስቦ ነገር ተሎ እንታይ እዩ? ብሱል ኣተሓሳስባ ኢኻ ትውንን ኣብ ቢዝነስ፣ ሌላ ምስ ሰባት፣ ምስ ብዙሕ ነገራት ኢኻ። ኣጀንዳ እንታይ ገለ ኣኻል ብስለት ረኺብካ ዲኻ ኣብ መደበር ምውዓልካሲ? ቅድሚ ሕጂ ብሱል ዲኻ ነርካ? ከመይ ኢኻ ነርካ? ገለ እንታይ ዘረብካዮ ኣብ መደበር ምውዓልካ ጥራሕ? ካብኡስ ብፍሉይ ዝረኸብካዮ ነገር? ጥበብ ዲኻ ወሲድካ ኣብኡ? ኣብኡ ሰባት ዶ፣ ወይ ካብቶም ትረኽቦም ሰባት እንታይ ብፍሉይ ነገር ዝኸሰብካዮ ኣለዉ? ሕጂ ምስ ብዙሕ ሰባት ትራኸብ። ብዙሕ። ዳርጋ ናይ ኤርትራ ሙሉእ ዝመጽእ ኣሎ። ናይ ኤርትራ ሙሉእ ማለት ሲ፣ ኣብ ዝበልካ ኩሉ ንብረት ኣሎ። ኩሉ። ካብ ላበርበረ ጀሚርካ ኣሎ፣ እዚ መንከሽከሽ፣ ፋርኔሎ፣ ገለ፣ ኩሉ ኣሎ እቲ መደበር ስራሕ። ካብዚ ኩሉ ዞባታት ክመጽእ ኣሎ። ናይ ኩሎም ዞባ፣ ኣብቲ ዞባታት ኮነ፣ እቲ ኣሰራርሓኦም ኢኻ ትመሃር። ሕጂ ኦረዲ ጥበብ ከሲብካ ኣለኻ። እቲ ሓንጎልካ ሰፊሕ እዩ። ካብ ብዙሕ ሓሳብ ኢኻ ሓሳብ ኮነ ትረክብ ማለት እዩ። ጽቡቕ ኣቸል ዓይኒ፣ ኣንቲ ሕልፍ ኢልና ኔርና፣ እቲ ሕጂ እውን ዜርና ዜርና፣ እቲ ቀንዲ ምኽንያት ሎማዓንቲ ቀንዲ ክዛረበሉ ደልየ ኣለኹ ኣነ፣ ስለምንታይ ደኣ ኣቸላ ሰራቕን ዕዋላን ካራክተር ዝወሃቦ ዲና ኢልና። ኣቸላ ሓወይ ከም ዝበለኻ፣ መደበር ስራሕኻ እውን ናይ ቢዝነስ ነገር እዩ። ቢዝነስ ዘድልዮ ነገር እዩ። በቃ። ምስቲ ትሰርሖ ካራክተር፣ ኣብ ስራሕ ጽልዋ ፈጢርካ ዶ? ንኣብነት ሕጂ ማሲ ንብረት ክትገዝእ ኢልካስ ንዓኻ ርእዩ ምስ ኣበሉኻ በቲ ካራክተር፣ በቲ ናይ ስርቂ ካራክተር ወይ በቲ ናይ ዕዋላ ካራክተር ስለ ዝረኣኻ ኣብኡ እንታይ ገለ ጉድለት ኣየጋጥመካ ነይሩ? ሕጂ እዋ ብዙሕ ኣውራይ የጋጥመካ ነይሩ። ማለት ሲ ዘርፎ ገለ ኣለኻ ገለ? እዋ ሕጂ ሓደ ሲ ንብረት ክወዘለ እዩ ዝመጽእ። ሕጂ ከም ዝበሎ ነገር የለን። እሞ ንኣሸን ኣለዎ በሎ። በቃ ሓደ ጽቡቕ ነገር። እሞ ኣራኽበኒ ኢሎ። ኣራኽበኒ መጺኡ ይጽበየኒ። ካብ ኾነ ስእሊ ምስ ኢዱ ገይሩ። ኣታ ሰብ ጥዕይ ኢሉ ድሓር ትፈልጥ። ሕጂ ኣይኣመነን። በቃ ንግሆ ክሳዕ 8 ምሳዕ ጸዓን ነበር። ንግሆ ምሳዕ ጸዓን ተጸገማ። ድሓር ወይ ወዲ ምእማን ኣይኣመነን። ኣታ ምእማን እና ምሳዕ ቸና ገለ። ድሓር መጉረፎ ኣሎ። ኣብ ዜሮ ስንት ዜሮ ይኾን ይኮን። ናይ ሞ ጸገማ ኣሎ። ገለ። ሕጂ ወጊሓ መቸም። ንግሆ ድውል ሓሳብ ከ። ሳብ ግዜ ኣሻው መጺኡ። ጸዕና። ጸዕና። ኣሚኑ። ንዓሽ ሰልዎ። ኣብቲ ዝሓሰቦ ሰልዎ። ድሓር ድማ ከይድ እቲ ሰልዎ እንታይ ጸገም ኣሎ? ካብ ትጽቢት ወጻኢ። በቃ፣ በቃ፣ እንታይ እዚ ናብ ቀጻሊ እምበር ኣይጎድልን ኣለዎ። ኣይ፣ እንታይ ከም መጀመርታ ሰብ ስራ ናይ ኣመን። ድሓር ምስ ኣበኒ፣ ደይ ምስ ኣበኒ። ማሕሰያ። ሕጂ ከም ዘጋጥመካ። ከም ሳኮ ናይ ኣሲም ይመስለኒ። ዋላ ዝመስለኒ። ኖ፣ ኖ፣ እንታይ ስራሕ ቸን ሓወይ? ሓደ እንታይ ኣሎ ስራሕ? ድሓር ወላ ሕጂ እዛ ተቐምጢልካ ያላ ነገር እያ። እዋ፣ እዋ፣ ካብ ገለ እዚ ገለ ጌርካ። በዚኣ ክሪእካ ከለኻ ሕጂ ወላ ዘይፈልጠካ ሰብ ኮይኑ፣ መስለካ ተኾይነ ናብ እዋ ክጸግዓካ እዩ። ሽዑ ምስ ዝዋሃበካ ካራክተርካ ግድን ኢኻ ሰብ ገለ እዋ፣ ይርዳእ እኮ ፊልም ምዃኑ እኮ ይፈልጥ፣ ግን ስክፍታታት ይሕብር። ኣትባዕቲ ከዓ ኣለኩም ዘጋጠመኒ ከምዚ ስእሊ ኮይኑ ነይሩ። ሕጂ ሻማ ገይረ በዚ ሕብሪ ገይረሉ፣ በዚ ጸርጸር ተሰቕሎ፣ ሻማ ወይ፣ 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 ካሸለ ቆርጽስ። ሓደ ፖሊስ ኣብታ እንደገና፣ ዘይባህልና፣ በዚ ተመሊሰሉ። ሳላ፣ ሕጂ ካብ ከምኣ ኢለ፣ ሕጂ ሓደ ቀረብ ውሽጢ፣ ተሃዊኹም እንትኾነ ደንጉዮም ወይ ዘሎ። እንታይ እዚ ጨጉርኻ፣ እቲ እዝንኻ፣ ኣበይ ኢኻ መጺኻ? ኣነ እዋን ዝተሰምዐ ፊልም ካሜራ ተተየድ ወይ ዘሎ። ከምኡ ዳ ኣይተሓዘ። ተምሳል ሃስየ። ሕጂ ብድሆታት እዩ ካብ ዘጋጥመካ። ዋ፣ ተምሳል ሃስየ። ከቢድ ብድሆ ኢኻ ትሕልፍ ማለት እዩ። ዋ፣ ዋ። ክቡራት ተኸታተልትና ተረድእዎ፣ እዚ ካራክተር ምዃኑ ሓደ ሓደ ግዜ እውን ምርዳእ የገድስ እዩ። ስሕት ስሕት ኢልኩም ኣብ ገለ ወረ ኣጠኒሶም ገለ ከረብካ ዋ፣ እዚ ሕጂ ጸወትዎ ካብ ገለ ጸኒሕኩም፣ እዚ ሕጂ ሓሲበ ዘለኹ ስራሕ ከለኹም እዩ። እዚ ሕጂ ሕጂ እውን ከምኡ ዓይነት ካራክተር ሒዙ እዩ ዝመጽእ። ፈቲኹም ጸሊእኹም ትቅበልዎ ጥራሕ እዩ። ኣቸና፣ ፋቮሪት ፉድ ናትካ እንታይ? ትፈትዎ ዓይነት ምግቢ? እኹይ፣ ናይ ፒዛ ከዓ ስዋ። ምግቢ ብጣዕሚ እየ ዝፈቱ። ስጋ ባና እየ ዝፈቱ። ዓይነት ፋቮሪት ናትካስ ስጋ? በቃ፣ ኣነ ብጣዕሚ እየ ስጋ ኣነ። እሞ እንታይ፣ ዝሕዳር ነው የሚጸጋ ኣቸና? ሕጂ፣ በዚ፣ በስተግራ እዚኣ ኩሉ ኩሉ ትረካ ሓተካ ካለ እኮ ኣቸና ሓወይ። ከምዚ በቲ ዝሰርሖ ካራክተር ጥራሕ ዘይኮነስ ዋላ ፋሽን ከሪእካስ፣ ብፍላይ ኣብዚ ካራክተር ሪእካ እሞ፣ ኣቸላ መስተ ሰትን እዮም ክትብሎ ሰብ ሕጂ ከቢድ እዩ። ከቢድ ብጣዕሚ። ዝኾነ ወሲ ገለ፣ ማሲ ንኣቸላስ ገምግሞ ዘይትያን ሓደ ዘይፈልጦ ወይ ብስክሪን ጥራሕ ዝፈልጦ ሰብ፣ ናይ ሽጋራ፣ ናይ መስተ ገለ ገለ ኢሉ ክግምግመካ እዩ ዝቐርቦ ካብ ሓደ መስተ ጥዕና ክብል ናይ ቸላስ ከቢድ ይመስል። ሕጂ ከመይ እዩ እዚ? መስተ ቶታል ስተ? ቶታል ካብ ዝውለድ መስተ ድባር ጥዕና ይፈልጥ። መግቢ ጥራሕ ክትፈቱ ስኻ። እንጀራ ትበልዕ ኣለኻ። በቃ። እንጀራ ስጋ ዝበልዕ ኣለኒ እምበር፣ እዚ ወርፊ ትንባኾ፣ ሽጋራ፣ መስተ ገለ ኣይቀርበን። እቲ ጭራሒ ትፈልጥያ እንዳ? ኣይፈልጦን እየ። ሓንቲ ጓል ኣብ ሓንቲ ለይቲ፣ በቃ። ሴክስ። ንዓይ ኣንቢዕካ እንታይ ትረክብ? በቃ፣ ኣቸላ ሓወይ፣ ቢዝላ ጥራሕ ክጎድለካ ይብሉስ፣ እንጀራ ትበልዕ ኣለካ። በቃ። ጽቡቕ ነብስኻ። ቦሎ? ብጣዕሚ። ዋ። ደሓር እዚ ኢልካ ከምዚ ምስ ገርካ ገለ ዘኪረ። ናይታ ታሕትያ ጓል ሽምሲ? ኣብዚ ዳርጋ ኣብ ነብስኻ ሙሉእ ተውቂጥካ ኣላ። ኣዎ። ማዕረ ክንድዚ ጠለል ኣቢልካ ይትፈል? ዕሽነት ዶ ኸ ሻዕለ? ኣብ ሕቖኻ ኣለካ፣ ኢድካ ገለ ኩሉ ሽማል። ኣብ ሰለፍ ያለኒ። ኣንታ ሳብ ቁሩብ እንታይ ይስማዕ ነይሩ? ደሓር ከ ወላ ድሕሪ ግዜ ከተወቂጣ ወላ ኢልካ? ሳሳይ ተወቀጠት። ኣነ ጥራይ ድውቀጠላ ነይረ ስለ ሰላ ሓወይ፣ ካልእ ምስ ኣሰብ ኣቢለ ተኸለ ካልእ ሙሉእ መዓልቲ ክቡራት ተኸታተልትና ብኣቸላ ጥራሕ ኢና ክንፅዋዕ ውዒልና። ሙሉእ ሽሙ ዘይትፈልጥዎ ሰባት እውን ክትህልዎ ማሲ ደይስተብህሉላ ሽምካ ክህሉ ይኽእል። ሙሉእ ሽምካ መጀመርታ። ኣታኸልቲ ተሾመ። ኣታኸልቲ ተሾመ። ኣቸላ ካበይ መፀት? ኣቸላ እንታይ ትርጉማ መጀመርታ? ኣቸላ ማለት ባዕለይ ምሽ፣ ባዕለይ ምስ ኣባስ ባዕለይ ጠሚቐ። ባዕልኻ ንስምከ? እዋ፣ ሕጂ ከመይ ማለት እዩ? ቆልዓ ከለኹ ኣብቲ ገዛትናስ፣ ሓደ ሙሴ ዝበሃል ነይሩ። ኣረ ወዲ 3 ዓመት፣ 4 ዓመት ኾነ። ሕጂ ዓለባ ቻርካ እምባኒ ዓለባ። ሕጂ ተኣኪቦም ፀርፎ ነይሮም ሲ፣ ምሽ ከምዚ ዓለባ፣ ከምዚ ፃረፍ ነይሮም፣ ዓለባ ቻርካ እምባኒ ገለ፣ ዓለባ ክብል ኣቸላ። ኣቸላ ቻርካ እምባኒ፣ ኣቸላ፣ ኣቸላ። ኣቸላ ቻርካ እምባኒ፣ ኣንበርበር። በቃ፣ ኣብ ሸው፣ ሓደ ወዲ ገዛና ሚለር ባለ፣ ኣቸላ እዩ በቃ። ሽመይ ይፈልጦ የለን። ማዕረ ክንደይ ዓብላልነት ኣለዎ ሳጓ ግን ክትሪኦ ከለኻ። በቃ። ኣታኸልቲ ኣነ፣ ኣታኸልቲ ሕጂ ከማን ኣብ ቁሩብ ግዜ ይፈልጥ እያ። ዝፈልጣ የለን። ዝኹሉ 4 ወርሒ ገይራ ብሓሳብ ደቂ ኣምሓራ ገለ ኣታኽልቲ። ዝኾነ ሰብ ሕተት፣ ኣቸላ መን ሽሙ ኣሎ፣ ኣይፈልጣን። ትፈትዋ ዶ ንስኻ? ብጣዕሚ። ባዕልኻ ዋላ ኣነስ በቃ ሽመይ ኾነ እያ ስምዓኒ። እዛ ናይ ጉዳይ መስተ ግን ዓቢ ስምዓ ወላ። እዚ ናይ መስተ ብገለ ዝጥዕም ኢኻ ዶ? ኣይፈልጥን እየ። ወላ ንግረካ። ዋላ ከም ስዋ ገለ። ናይ ንፋስ ኢላ ወላ ወዘርካ ልክዕ። ዋላ እዚ ስዋ ገለ ዋ። ዋላ ካብ ናይ ጸለም ቢራ ብጣዕሚ። በቃ ስለ ኣእምራዊ ጸሎ ኸይነ። ቶታሊ ወልፊ ትበሃል ዋላ ስለ ሰትየ ፈልጥ። ወልፊ ትበሃል የብልካ። የብልካ። እሞ ኸ፣ እንታይ? ዝኾነ ሰብ ኣይኣምነንን። ኣይኣምነካን እዩ፣ ግን ደቐ ዝካታዕ። ኣሸላ ከም ትሪእዎ ኣለኹም ካብ ወልፊ ነጻ እንጀራ ጥራሕ ይፈቱ። ብጅላ። ሳይ፣ ብጅላ ጥራሕ። ስጋኻ። ስጋኻ፣ ስጋኻ። ብዝያዳ ኸ እንታይ እዞም ደሓና ትዳ ስጋ ከይድና ወላ ናይ ዓመታዊ ውዕል እናተልከና ኣሸላ። ዋታ ጌርካ ጽቡቕ። እ? ዓሰብ። መዓልታዊ ኪሎ ኪሎ? ሳይ፣ ዓሰብ። ገብረ ሳይ። ጽቡቕ ኣሸላ ሓወይ። ሕራይ እምበኣር ክቡራት ተኸታተልትና ሽበን ኢንተርቴይንመንት ላይክ፣ ሸር፣ ሳብስክራይብ በሉና ኢኹም። ሕጂ ኸዓ ምስ ኣርቲስት ኣቸላ ዕላልና ቀጻሊ እዩ ዘሎ። መደብና ዳርጋ እንዳወዳእና ኢና። ሕጂ መደብካ ኣብ ኣርቲ ከመይ እዩ ዘሎ ኣቸላ? ጽቡቕ። ሕጂ መደበይ ኣብ ኣርቲ ኣይዓርፍን እየ። ክሰርሕ። ብዘይ ዕረፍቲ ክሰርሕ። ኣብቲ መዲብካያ? 2026 መዲበያ። 2026 ብዘይ ዕረፍቲ ክሰርሕ። ሰብ ዝኾነ መደባት ኣሎ። እወ፣ ኦልሬዲ ምስዛ ቻነል ኣለኒ። እወ። ካልኣይ ኮላይ ምስ ኪዳነ ኪዳነ ገነነ። ብዙሕ ስራሓት ጀመርና ኣሎ። እወ። ሰርሕ ኢና። ወላ ሕጂ እቲ ናተይ ስራሕቲ ሕጂ ከፍረ እዩ። ልዕሊ ኣነ ጥራሕ ዝፈልጦ ልዕሊ ሰለስተ ኣርባዕተ ድርሰት ከምቲ ሓንጋለ ዝበሎ፣ ኣብ ሪያሊቲ ዝተመርኮሰ ድርሰታት ኣዳልዩልኩም ኣሎ። ክቡራት ተኸታተልትና፣ ካብ ሕጂ እኒኦ ኣቸላ ናንስታፕ እዩ ክገብሮ እቲ ስራሑ። ምኽንያቱ ቅድሚ ሕጂ ዝሒሉኒ ነይሩ። ኣብ ቆልዓ ኣቸላ ሓወይ፣ ኣብ ኣርት ካብ ትኣቱ ክሳብ እዚ ዘለኻዮ ግዜ ከምቲ ዝድለ ሰሪሐ ዶ ትብል ነብስኻሲ ግደፈሞ፣ ካብ ኣርቲስት፣ እስኻ ከም ኣርቲስት ውፅእ ኢልካ ግደፈሞ። ኣዎ። ከም ሓደ ኖርማል ሰብ ንኣቸላ ዝግምግሞ እሞ ግበሮ። ከመይ ትግምግሞ ነብስኻ? ኣይሰራሕኩን። ኣይሰራሕኩን። ርግጽ። ብርግጽ ኣይሰራሕኩን። ኣብ 5 ዓመት ገለ መለ ኣብ ስራሕ ኣይነበርኩን። ሕጂ እዚ ኩሉ ዝበልካዮ ንጹር ክኾን ኣብ መወዳእታ እቲ ምኽንያት ደይመስርሕካ እንታይ እዩ? ሓደ እቲ ዝበልካዮ ናይ መደበር ስራሓትን እንጀራ ኣብ ኣስመራ እውን እንጀራ ከይሓዝካ ትኣትወሉ ክስታይ ክኸውን የብሉ ማሲ። ውዕል ውዒልካስ ናይ ባኒ ትረኽበሉ ነገር ክህልወካ ኣለዎ። በቃ። እሱ ድዩ ቀንዲ ጸቕጢ ገይርካ ጸኒሑ? ንዕኡ ኣብኡ ሞር ኣቴንሽን ኣሲርካ ስለ ዝጸናሕካ ዲኻ? ወይስ ስራሕ ድዩ ዝጎድለካ ኮይኑ? ወይ እቲ ዕድላት ናይ ስራሕ ድዩ ገለ? እንታይ እዩ እቲ ቀንዲ ምኽንያት? ንኣቸላ ከም ኣርቲስት ከምቲ ዝጀመሮ ሲ ኣብ ውሽጢ እዚ 13 ዓመት ሲ ከምቲ ዝድለ ክስጉም ዘይከኣለሉ ኣቸላ ሲ እንታይ እዩ? ጽቡቕ። ሕጂ ኦልሬዲ ከም ዝበልኩ 5 ዓመት ካብ ስራሕ ተኣልየ ነይረ። ብድሕሪኡ ኣብቲ ቢዝነስ እየ ዘንቢለ። ኣዎ። ደሓር፣ ዳዊት ዘምፀኒ ዘሎ። ዳዊት ከም ዝበልኩ ዓርከይ እዩ፣ ሓወይ እዩ። ዓርክኻ ቀዳሚኻ ሓውኻ ማለት በቃ ሓወይ። እዚ ኣጋጣሚ እውን ኣዚኻ ክተመስግኖ ኣለካ። ናይ ብሓቂ። ኣዎ። ነመስግኖ ሓወይ። ሕጂ እንታይ ክብለካ ደልየ፣ ኦልሬዲ እሱ መሊሱኒ ናብቲ ኣርት። ኣዎ፣ የቐንየልና ስነ ጥበባዊ ዳዊት እዮብ። ደሓር ብድሕሪ ከም ዝበልኩኻ እታ ኣበይ ትብል ሰሪሐ እያ። ሽዑ ሰሪሐ ብድሕሪ ኣይዓረፍኩን። ሰሪሐ። ኣዎ። ብዝያዳ ግን ሕጂ እቲ ርእሰይ ኣብ 2026 በቃ መዲብካዮ ኣለኻ። መዲብ ወላ እቲ ናተይ ስራሕ ንክሰርሖ ሲ ንሻለ። መዲብ። ኣዎ። ኢንሻላህ ከዓ ከምቲ ህዝቢ ዝፅበየ ዘሎ ንስኻ እውን ከምቲ ሓሲብካዮ ኣለኻ ብምሉእ ፓወር ክትምለሰሉ እቲ ህዝቢ። ምክንያቱ ከም ዝበልካ እንተ ደኣ ድኽመታት ተነይሩ ንዕኡ ሸፊንካ ኣብዚ ግዜ እዚ ህዝቢ ዝፅበዮ ስራሓት ክሰርሕ ኣለካ። ዋላ ክፀልኣካ፣ ካብቲ ፀሊእካ ዝነበረስ ንላዕሊ ክፀልኣካ ክኽእል ኣለዎ ሕጂ። ጆ፣ ሰከንድ ካራክተር ክመፅእ ኣለዎ ተወሳኺ። በቃ፣ ሓውሰካ። ሕጂ ክሰርሕ መዲብ እየ በቃ። በቃ፣ ስለዚ ኣብዚ ሕጂ ጥራይሲ ከባቢ ዘሎ 26 ብሕጂ ክዝርጋሕ ክትሪኦ ኢኻ፣ ብዙሕ ስራሕ ይሰርሕ ኣሎ። ተሳእለ እውን ኣሎ፣ ብዙሕ ተሳእለ ኣሎ። ሕጂ ክዝርጋሕ እዩ። ፅቡቅ፣ ፅቡቅ። ኣሸላ ሓወይ፣ ኢንሻላህ ከዓ ከምቲ ሓሳብ ልብኻ ይስምረልካ። ንሕና እውን ኣብ ጎንኻ ኣለና፣ ብዙሕ ስራሓት፣ ንሕና እውን ሓንሳብ ብዙሕ ስራሓት ክንሰርሕ ኢና። ኣብዛ ቻነል እውን ብዙሓት ሰባት ክፅበዩኻ እዮም። ከምዚ ኣቐዲምና ዝነገርናዮ ብዙሓት ስራሕ ሒዝካ ክትመፅእ ንስኻ እውን ሙሉእ ዓቕምኻ ክንፅበየካ ኣለና። በቃ፣ 2026 ኣይዓረፍን። ብዙሕ ስራሓት ክሰርሕ። ኣብዚ እዋን እዚ ኣርቲስት ኣሸላ ሓውና መጀመርያ ከመይ ኣለኻ? ፅቡቅ ኣለኹ፣ ኣለኹ። ኣርት ሃገርና ከመይ ኣሎ? ኣብ ኣሰራርሓ ፊልም ከመይ ኣሎ? ከመይ ትግምግሞ? ብጣዕሚ ፅቡቅ ኣሎ። ማለትሲ ካብ ስራሕ ዝቕፅል ኣለዎ ዶ ትብል? ወይ ይጎድል ኣሎ ዶ ትብል? ወይ ስራሓት ይፈሪ ኣሎ ዶ ትብል? ስፔሻሊ ከምዚ ንስኻ ትሰርሖ ዓይነት ስራሓት መስሓቂ፣ መሃሪ፣ ኣዘናጋዒ ዝኾነ። ሕጂ እንታይ እስከ እቲ ስራሓት ስራሕ ኣሎ። ዝያዳ ካብቲ ስራሕ ኣሎ ፅቡቅ ዝበለፀ ስራሕ ኣሎ። ኣብዘን ላዕሊ ክንከውን ሲ? እወ። ኣሸላ ሓወይ፣ ከመይ ኢኻ ኣብ ስራሕ? እንታይ ዓይነት ኣብ ፊልምታት ትፈትዎም ፊልምታት ሃገርና ኣለውኻ? እወ። ገለ ካብኣተን ደስ ትብለካ? ንስኻ ዘይተሳተፍካለን ከም ፊልም ተድንቐንሲ ከም ስራሕ? ሕጂ ኣብ እንታይ ኮሜዲ ወይ ኣብ ኣብ ምንታይ ኢኻ ትፈቱ? መሓይሽ ኣብ ምንታይ ኢኻ ትፈቱ ኣሸላ? ኣነ ኮሜዲ። ኮሜዲ። ሰሓቅ ጥራሕ ኣይደለን፣ ጭንቅ ኣይደለን። ትራጀዲ። ኣይፈቱን። ኮሜዲ ደስ ኮሜዲ ኢኻ ደስ ዝብለካ። ንስኻ ዘየለኻለን ስራሕ? ዘይተሳተፍካ፣ ንስኻ ዘይተሳተፍካ። ሕጂ ዓርታሽ ናይ መሽማር ኣይፈቱን። ናይ ሲዝሊና ማራ ኬፍ የብሉ። ታፍላ ማራ ኬፍ የብሉ። ማራ ማራ። ኣንቲ ኮራ ማራ ኬፍ የብሉ። ዝያዳ ናይ ታፍላ በቃ፣ ናይ ክሬስ ማራ ኬፍ የብሉ። እዮ። በቃ ናይ ታፍላ፣ ናይ ሲዝሊና ማራ ኬፍ የብሉ። ካብቶም ትብህጎም ስራሓት እዩ። ኣብዚ ግዜ እዚ ሕጂ ከምቶም ናይ ቀደም ስራሓት ዝስርሑ ኣለዉ ኢልካ ትሓስብ? ወይ ከመይ ክኾን ኣሎ ኣብዚ ግዜ? ከመይ ትግምግሞ? ኣርቲስት ንስኻሲ፣ ፍርያት ሃገርናስ ከመይ ኣሎ? ብፍላይ ዝያዳ ካብቲ ፊልም። ማሲ፣ ዝስራሕ ዘሎ ስራሕሲ የዕግበካ ከም ስራሕ ዶ ወይስ ይጎድል ዘሎ ይውስኽ? ወይ ከመይ መንገዲ ክሕዝ ኣለዎ? ኣለዉ ብሉፃት ስራሓት ኣብዚ ግዜ እዚ ብዙሓት ብሉፃት ዝኾኑ ስራሓት ይዝርግሑ ኣለዉ። ገለ ገለ ከዓ ድኽመታት ዝህልዎም ክህልዉ ይኽእሉ። ኣብ ደሓን ዝኾኑ እውን ሕጂ ንስኻ ኣብ ከም ዝያዳ ሲ ብኸመይ ምገምገምካዮ ኣብዚ ግዜ እዚ? ፅቡቕ ኣሎ ኢልካ ዲኻ ክትሓልፎ ትኽእል ወይስ ገለ ድኽመታት ኣለዎ ኢልካ ነብስኻ ኣእቲኻ ይኸውን? እዋ፣ እዋ። ምስቲ ንስኻ ትሰርሖ ስራሕ ኣባኺንካ ማለት እዩ። ኣካል ናይቲ ስራሕ ክሳብ ዝኾንካ። እዋ፣ እንታይ ማለት እዩ፣ ምስቲ ናይቲ ቀደም ኣይወዳደርን። ዝኾነ ስራሕ። ዝኾነ ማለት እዩ። ሕጂ እንታይ ትብል? ኣይርደን፣ ወላ ንዓይ ኣይርደንን። ግን ናይ ቀደም ዝስራሕ ነበረ ስርዓት፣ እዋ። ናይ በዓል ኩሎም፣ ናይ ኩሎም ናይ ዘማተ ዝስራሕ ነበረ ስርዓትን፣ ሕጂ ክሰርሖ ዋላ ባዕልኻ ሲ ከመይ ኣበይ ትብል ንስኻ? ናይ ቀደም ዶ ሰብ እዎ፣ ሕጂ ዝያዳ ናይ ቀደም ስራሓት ብጣዕሚ ማሲ እንድዒ ከምኡ ኣይ ማሲ ኣሎ ዶ? ኣብዚ ግዜ እዚ እውን ብዙሓት ፅቡቓት ስራሕቲ እኮ ዝስርሑ ኣለዉ። ከም እቲ ናይ ቀደም ግን ብሓፈሻ ዘይድገም ስራሓት እዩ። ኣዎ። ሕጂ ኣብዚ ግዜ እዚ ቁሩብ ዘይድኸም ኢልና ኣለና፣ ይኸፍለና ኣዎ፣ ኣሸላ። ደኺምና ኣለና። ቁሩብ ፃዕርታት የድልየና ኣሎ። እዋ፣ ሕጂ እቲ ፃዕሪ ዶ ኸውን ወይ እቲ ኣብቲ ድርሰት ዶ ኸውን፣ ኣብ ምንታይ ደኺማ ዋላ ኢና ንደሊ። ትግምግሞ ኣለካ። ሕጂ ሓቂ ተሓሽ ኣብቲ ቀደም ስውእ ነበረ፣ መስዋእቲ። ኣዎ። ማራ ስውእ። ንሓጂ ስራሕ መፀካ፣ እዛ ንግሆ መምፅእ፣ እንክዚ ኣይነህበክ። ንግሆ ምፅእ። ወደ የለውካ፣ ንባዕሉ ጥራይ። መፅአ፣ ተዘታይ እዩ። ዋላ ንኸም ይሰርሕ። ኣዎ። እዚ ፓፓጋሎ ዝበሃል ንኹሉ ሰባት እዩ። እዚ ሰራራ ዝሓትት ኣሎ ጠፍ ነይሩ። ዋላ ካብኡ እንዳኣቸላ ሕጂ ከምኡ ክስራሕ ከሎ ስኻ? እዋ፣ ኣነስ ናይ በዛ ነብሰ እስከ ናበሉ። ኣብ ስእሊ ሕጂ ኣነሲ፣ ኣነ እንተ ደኣ ከም ደራሲ ሓንቲ ታሽም ካስት ሂበሲ፣ ፓፓጋሎ ደገ ኮይነ ዝብለካ ተለኹስ፣ ትቃወም ዶ? ዋነስ ደው እዚስ ከምዚ ክኸውን ኣይነበረን ኢልካ ትቃወም ኣነ ሕጂ ምሽ ከምኡ ኣድሓና ሒዘ ኣለኹ ገለ በሎ። እሱ ሕጂ እቲ ደራሲ፣ እቲ ዳይሬክተር፣ ኣዎ። ወይ እቲ ስራሕካ ኣሎ። እሱ ኣሎ፣ ኣሎ ዝበልኩኻ ግበር ጥራሕ። ግበር። ኣዎ። ሕጂ ከይፈተኻ። ብኸመይ ስታ ስእሊ ትውዳእ ጥራሕ። በቃ። ግበር። በቃ ኣለኹ። ድብለልካ ኣሎ፣ ከደና ትበሉ ገዛ ስእላትና። ኣራይ። ትኸይድ፣ መጽእ። ሳ ነብሳ ጥራይ ትመጽእ። ሻነ መጽእ ኾነ እንዳማርኩ። ሕጂ ሳ ሕጂ ተመክሮ ተለካ፣ እቲ ኣክቲቭ። ሕጂ ኣብ ገጽ ጥራይ ኢኻ ትዛረብ ማለት እዩ። እወ፣ ሕጂ ፋሻል ኤክስፕሬሽን ትመጽእ ኣሎ። ግን ክትፈልጦ ኣለካ፣ እቲ ዛንታ ተዋህቦ፣ እቲ ክትኮኖ ደሊኻ ኣለኻ ዛንታ ሲ፣ ተዋህቦ መስል ማሲ፣ ተገለለስ ኣትሊስት ክትውሕጦ ኣለካ፣ መን ምዃኑ እቲ ካራክተር ትፈልጦ ኣለካ። ርኢኻ ፈሊጥካ ክትኣቱ ኣለካ። ሓድሽ ተዃንካ ብርትዓካ ሕጂ። ኣትሊስት ጀማሪ ተዃንካ ከመይ ኢልካ ኢኻ እሞ ክትርድኦ? ኣላ ቢበልካ ጥራይ ለዝበልኩኻ ተቐበለኒ ተዃንካ ሲ። ሕጂ ኣብ ከምኡ ደኺሙ ከይከውን እዩ ዝብል። እቲ ኣሰራርሓ ወላ እቲ ስታይል ኣሰራርሓ ክቕየር ኣለዎ። ከምቲ ናይ ቀደም ብግቡእ ትሬን ተገይሩ ተበሊዑ ክመጽእ ኣለዎ። ብፍላይ ኣብ ስእሊ ክትበልካዮ ሲ፣ ካብ ካልእ ስራሕ ተሎስ ከቢድ እዩ። ኣዎ፣ ሕጂ እዚ ዓመ፣ እዛ መንገዲ ዓመ፣ ዓመ። ብጣዕሚ ሕጉሳት ኣባላት። እሞ ከምዚኣ እና ስእሊ ኢና ገለ ብለውሽ ይብለኒ። ኖ፣ ኖ፣ በቃ ጽባሕ ምድጎ። እታ ጨና ማለት ጥራሕ እኳ ገለ ብለኒ። ደሓን፣ ደሓን፣ ኣሁን በቃ ገለ ብለኒ። ሞይቲ ፈትዩ። እዚ ተጽዕኖ ኣለዎ። ወርሒ፣ ወርሒ እስከ ነጥፍሕ ኣለና። ሕጂ ሓቂ እዩ። ሕጂ ኦሬዲ ኣነ በቲ ስለዝለመድኩ ብኡ ክሰርሕ እየ። ሕጂ በቲ ትጅዓኻ መስዋእቲ ከፊልካ ኦሬዲ ነቲ ሓሳብ ኣቕሪብካ ዋላ ሰሙን እንደምባ። ሽዑ እንታይ ይብል ኣሎ ገለ መለስ ትውሕጦ ኣለካ። እዚ በዛ ሎም ኣሰራርሓ ብኸምኡ ቀፂልዎ ኣሎ እቲ ስራሕ። ጽቡቕ፣ ጀላ ሓወይ፣ ጽቡቕ መግለጺ እዩ። ኣሰራርሓና እውን ክቕየር ከም ዘለዎ ማስ ብጀራ ማሲ ነቲ ንእሽተይ ዝመጽእ ዘሎ ወለዶ ካልእ ስእሊ ከይትሓዙ ትኽክለኛ ኣሰራርሓ ኣርእዮም ክኸዱ ይግባእ መስለኒ። እወ፣ ዓለማት ከምኡ። ኣብኡ ናትካ ኣበርክቶ ክትገብር ኣለካ። እንተ ደኣ ከምኡ ኢልካ ትዛረብ ዘለኻ፣ ኣጀንዳ እውን ካብ ነብስኻ እዩ ትጅምር ኣሰራርሓ። እወ። ንስኻ ባዕልኻ ክትቅይሮ ኣለካ እቲ ኣሰራርሓ መስለኒ። እወ፣ ንስኻ ምስ ቀየርካ ኢኻ ነቶም ክቕይርዎም ዝግብኦም ሰባት ከኣ ቀይሮ ሰብ። ንስኻ ንባዕልኻ እውን ኣበርክቶ ክትገብር ኣለካ። እወ፣ ሕጂ እንታይ እዩ? ዓወት ዓወት እቲ እሱ ኣድኪሞ ከይከውን እዩ። ኦሬዲ ኣነ ብገብሮ ከለዉ ሲ፣ ዋላ ንሕና ኣብቲ ፈላሰላ ንስራሕ እምበር፣ የጽንሑ ነይሮም፣ ክልተ ሰሙን፣ ሰለስተ ሰሙን፣ ፋሶም ሓዲጎም እዮም ዝመጹ። ውለይቲ፣ እዚኣ ደኮ ስራሓት ገለ ገለ፣ ደሓር ተሰራሕት ኮነ ዓጋቢት ትኸውን። እዛ ሕጂ ዝብለካ ዘለኹ ትመጽእ ጽባሕ ንግሆ ንርግኣት ከኣ ሓዋስ እያ። ጸዊዐያ፣ ደዊለላ፣ ርግኣት ኢላ፣ ከምዚ ከምዚ እናሰራሕኩ እሞ እንታይ? በቃ እሞ ንግሆ። እሞ ኣድያ እሞ እኮ ኢላ፣ ንሕና ከትፍዘት ኢለ። ንስኻ ንባዕልኻ እውን ከዓ ገለ ካብቶም ጌጋ ዝፍጽሙ ሰባት እዩ። እዋ፣ ለሚደ ከምኡ። ሕጂ ሲ ከምዚ ዋላ በዛ ነብሲ ሲ እዎ፣ ተሰራርሓ ሕጂ ምሳ ናይ 2026 መደብ ካቸ ሓወይ፣ ካባኻ እዩ ዝጅምር። እዎ። ነቲ ተሰራርሓ ክቕየር ኣለዎ። ምኽንያቱ እንተ ደኣ እቲ ናይ ቀደም ዝተሓዝና ናይ እናንተ ክንገድፎ ከለና ግድን እዩ ጉድለት ቦታት ክፍጠር ማለት እዩ። ኣዎ። ምኽንያቱ ኣነ ሓንቲ ካስተዋሂልያ ኣይፈለጥኳ ጥራሕ፣ ዲያሎግ ጥራሕ ክገብር ዝኾነስ ኣይትርጉም ኣሎ። ከመይ ኢለ ካብ ተጋኒ ክመጽእ? እሱ እዩ በቃ። ጽቡቕ ኣቸታ። እዚኣ እዞም ዓበይቲ ስነ ጥበብ ናይ ሃገርና ተቐይርዎ ኣለዎ። ጽቡቕ። ኣንድ ሓራይ ክቡራት ተዓዘብትና፣ ሽበል ኢንተርቴይንመንት ትርእይዋ ዘለኹም ምሽሻያ ናይ ቡን መደብ ተእንግደና ንቐደም በሉ እውን ትብለና ኣላ። ሕጂ ከዓ ኣርቲስት ኣቸላ ዳርጋ ሕቶታት ክሰምዖ ጸኒሕኩም ኢኹም። ሕቶታትና እናወዳእና ኢና ንኸይድ ዘለና። ሕጂ ዝሓቶ ሕቶ ከዓ ብዛዕባ እዛ ቻነልና፣ ናይዛ ቻነልና ትርጉም እያ። እዛ ኣዳሊና ዘለና መደብ እውን ሽበን ሾው እያ ትበሃል። ክቡራት ተኸታተልትና፣ ሽበን ሾው። ብድሕሪኡ ናይ ምስጋና ዕድል ክህቦ እየ ንኣርቲስት ኣቸላ። ድሕሪ መደብና እንዳወዳእና ኢና ንኸይድ ዘለና። ኣርቲስት ኣቸላ፣ ሽበን ሾው ማለት ወይ ከዓ ኢንተርቴይንመንት ቻነልና። ሽበን እንታይ ማለት እዩ? ሽበን ማለት፣ ዘይትወልድ በቂዓ። ኣርማ። ዘይትወልድ ተኾይና ደኣ እዛ ቻነል እንታይ ክደንቅጻ ዲኻ ደሊኻ? ባዕላ ባዕላ ትርካ። እ? ባዕላ ባዕላ። ዘርዝራ ኣነ ካልእ እየ ትርጉም እኒአ። ኣርማ፣ ኣምጺኻ ኣለኻ? ኣዋ። ዘይትወልድ በጊዕ ዘይኮነት ግን መኻን በጊዕ። ኦ ማይ ጋድ፣ ኣምኪንዋ ቻነል። ንሕና ራስ እዛ ቻነል ትሽሽለና ሽበን ኢና። ናብ ባዕላ ኣርመና፣ ኣርመና። ኣርመና፣ ክልፈታ። ጽቡቕ፣ እንታይ ማለት እዩ ስልካ ኣቸላ ሓወይ? ዘይትወልድ ኣይኮነስ ሽበን ዘይወለደት በጊዕ ብሕጂ ትወልድ። ብስራሓት ናይ ኣቸላ ሻሕሻሕ ትብል ሽበን ማለት እዩ። ማለት ዘይወለደት በጊዕ ማለት እዩ። ኢንሻላህ ኣርሕዶ ዘይወለደት፣ ኣዋ። ዘይወለደት በጊዕ። ገና ብሕጂ ውላድ። ኣርሕዶ። ከራይ ማለት ኣርሕዶ። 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 ጽቡቕ፣ በቃ። ሕጂ ክቡራት ተኸታተልትና ከም ትሪእዎ ኣለኹም ሽበን ሾው ከም ከምዚ ክትሪእዎ ዝጸናሕኩም ኣቸላ ሰፊሕ ዕላል ኢና ኣለና። ሽበን ማለት ከዓ ዘይወለደት በጊዕ ማለት እዩ። ኣቸላ ከዓ በቲ ሕጂ መዲብካ ዘለኻ ስራሓት ጌርካ ሻሕሻሕ ክትብላ ንጽበ። ክቡራት ተኸታተልትና፣ ናትኩም ሓገዝና ይፈለና። ሼር፣ ላይክ፣ ሰብስክራይብ፣ ኮመንት ኣይትረስዑና። እዚ ካብ ስቱድዮ ሽበን ኢንተርቴይንመንት ዝፍኖ መደባትካ በዚ ጥራሕ ታሽሙ ዝተሓጽረ ኣይኮነን። ካልኦት ስራሓት እውን ሒዝና ክንመጽእ ኢና። ፊልምታት ኣሎ፣ ደርፍታት፣ ከምዚ እውን ናይ ኣቸው ሓወይ ሰፊሕ ኢንተርቪዋት ከምዚ ኢልና ማዕሪግና ንኽንውዕል ዝገበረና ኸ ሄሪ ዲኮር እዚ ትሪእዎ ዘለኹም ካብ ኣቸላ ሓወይ ከ መቺካ ኣሎ ደስ ይብል? ከመይ እንታይ ትወጣ? እንታይ ባል ስራሕ መጸኩም ዲት መደብ? በገና በሃል ክቡራት ተኸታተልትና ከም ትሪእዎ ዘለኹም ገለ ዓይነት መቀም እንታይ ይበሃል? በገና። በገና ወንበር ኢና ንብሎ ወላ? ወንበር፣ አዎ። ወንበር። ንመርዓ ንዝኾነ ፍሉይ ኣጋጣሚ ምስ ትደልይዎ እውን ሄሪ ዲኮር ኣብ ታሕቲ ምስ ንገድፈልኩም ኣድራሻ ብኡ ክትረኽብዎ ትኽእሉ ኢኹም። የቐንየልና ሄሪ ሓወይ። ምስኡ እውን ቢዘር ፈርኒቸር እውን ሓደ ካብቶም ኣበርክቶኦም ዝገበሩ ሰባት እዩ። የቐንየልና ቶሚሻ ክንብል ንፈቱ። በዚ እውን ሓንቲ ሓፍትና ወይነይ ጥዕምቲ ቡና ኣፍሊሓትልና ኣላ። ናይ ብሓቂ። እዚ ኩሉ ሽሻያት ቅርብርብ ኣቢላ ከምዚ ኢልና ጥፍጣፍና ከይወዳእና ክሳብ ካብ መጀመርታ ክሳብ መወዳእታ ከምዚ ዝገበረትና ኣዚና ነመስግና። ወይነይ እውን ጥዕምቲ ቡን ካሜራማናት ምስኡ ሓንጋል ሓወይ እውን ኣብ መወዳእታ ከም መዕፀዊ ሕክያታት ክንገብረልና እዩ። ምስኡ እውን ኣልግብ ኣቢለ ብዛዕባ ኣቸላ ሓንቲ ነገር ሓደ ክልተ ሰለስተ ሕቶታት ክህልወኒ፣ ስለቲ ዝገበርኩምና ምትሕብባር ኣዚና እናመስግና። ሕጂ እውን ምትሕብባርኩም ኣይፈለየና። ሕራይ ንኣቸላ ከም ትሪእዎ ዘለኹም ሸር፣ ላይክ፣ ሳብስክራይብ ኣይትረስዑ። ናይ መወዳእታ ናይ ምስጋና ዕድል ክህቦ እየ። ኣስፋሕ ኣቢልካ ካብ ኩሉ ከይትርስዕ እታ ወዲ። ቃዛዊ ከይትርስዕ። ቃዛ ከይትርስዕ እታ ወዲ። ስንዲ ዞባ ቃዛ ከይትርስዕ። ኣይርስዓን። መጀመርታ ዝሃብኩምና ከመስግነኩም። እሺ፣ የቐንየልና ኣቺ ሓወይ። ንሕና ኸዓ ዕድመና ኣኽቢርካ ናብ ሽበን ኢንተርቴይንመንት ስቱድዮና ብምምጻእካ ብጣዕሚ ኢና ሕጉሳት። ንዓኹም ኣብዚ ዓቕሚ ዝገበርኩምለይ የቐንየለይ። ንሕና እውን የቐንየልና። ብዙሓት ኣብ ውሽጥን ደገን ዘለኹም ኣሕዋተይ። ጸላእተይ ተነዋል። ደሓን፣ ደሓን፣ ፈተውቲ ኮይነ። ፈተውተይ። ኣዋልድ። ኣብዚ ከምዚ ዘብጽሑ ደኾለይ ኣሕዋተይ በዓል ቦቲ፣ በዓል ዳዊት፣ በዓል ማይናስ ክረኣይ ዘብቅዑ ደኾለይ የመስግኖም። እሺ፣ ክቡር ምስጋና ንዓኹም ክቡራት ስነ ጥበባውያን። ዝያዳ ፎቶ ሓፍያታ ኣሸፋሽ ትበሃል። ኣሸፋሽ። ኣበይ ትቕመጥ ኣላ? እዛ ዓዲ እያ ትቕመጥ። ጽቡቕ። ደቂ ሓፍቲ ኣለዉ ንፉዓት። በዓል ሓጋድ ኣለዉ ኣብ ጎኒ ዘይተፈልዩ። ምሕረ። መደበር መሳርሕተይ። በዓል ምሕረ ቃዛና። ቃዛና። ብዙሓት ቃዛና። ቃዛና ተባህሉ። ኣስርሐኒ፣ ብሕጂ እውን ስራሕ ኣስርሐኒ። ኣብዛ ጎነይ ከይተፈለየ ዝምዕረኒ ከም ዓብዪ ሓወይ፣ ከም ኣቦይ። ከምኡ እውን ዳዊት። ዳዊት እዮም። እወ፣ ካብዛ ጎነይ ከይተፈለየ ክሳብ ሕጂ ሰዓት። ወይ ኣብዚ ማለት ንዓይ ኣብዚ ዘብጽሑኒ ከምዚ ዝረኣይ ኣብ ቴሌቪዥን ኣብ ስክሪን ዝረኣዩኒ በዓል ማይናስ፣ በዓል ቦቲ እዮም። እታ ዝፈጠሩ ሰባት ብዝያዳ ካብ ቦቲ ከምቲ ዓንተ ልዕልካ ናይ ስራሕ ድፍኢት ናይ ቦቲ ካብ ኣርት እግርኻ ኣንቢርካ ምስራሕ በቃ። ጫው። ናይ ቦቲ ንዓይ ሓሰብኮ ሸው ጻዕብን ኣብ ሰጢምካ ኣብቲ ጉዳይ። በቃ ኣብቲ ጉዳይ ሰጢሙ። በቃ። ኣራይ ክቡራት ተዓዘብትና፣ ሽበን ኢንተርቴይንመንት ሕጂ መደብና እናወዳእና ኢና። ሕጂ ኸዓ ንእሽተይ ኣርቲስት ዓንጋለ፣ ንእሽተይ ዕላል ምስ ኣርቲስት ዓንጋለ ክህልወና፣ ምስ ኣቸላ ዘሎ ዕላል ወዲእና ኣለና። ዓንጋለ ባይተወ፣ ዓንጋለ። ዓንጋለ፣ ኣብቲ ወዲ ገለ ዓንጋለ። ዝኸበርኩም ተኸታተልትና፣ ከም እትሪእዎ ዘለኹም ቃዛውያን ስነ ጥበባውያን ዝበዝሑ ብሳዋ እዩ ዝዕብለል ሽሞም። ሓንዳንድ ሓወይ እውን ብሰፊሑ ሕጂ ምስዛ ናይ ኣቸላ ተኣሳሲሩ መዕጸዊ ዕላል ክገብረልና እዩ። ስለቲ ኩሉ ግዜ ትገብሩልና ምትብባዕ ኣዚና እናመስገና፣ ናይ ሎሚ ዝበልናዮ ምስ ኣቸላ ሓወይ ናይ ስቱድዮ ዕላል ኣብዚ ፈጺምና ኣለና። ጽንሕ ኢልና እውን ኣብ መደበር ከይድና ላይፍ ናብቲ ዝሰርሓሉ ቦታ ምስቶም መሳርሕቱ፣ መተዓቢቱ፣ ከምኡ እውን ኣብ ኣርት መሳርሕቱ ገለገለ ሰባት ዕላላት ክንገብር ክንፍትን ኢና። ንስኹም ከኣ ብወገንኩም ክበርሃልኩም ትደልይዎ ሕቶታት ተሎ እውን ኣብ ኮመንት ክተቕምጡልና ትኽእሉ ኢኹም። እንደገና ከም ዕድሜኹም እውን ካልኣይ ግዜ ክንምጸእ ንኽእል ኢና። ዝኸበርኩም ተኸታተልትና፣ ኣቸላ ሓወይ፣ ስለዚ ዕድመና ኣኽቢርካ ከምዚ ኢልካ ማዕሪግካ ተኻፋሊ ናይዚ ስቱድዮ ምዃንካ ብጣዕሚ ኢና ነመስግን። ስለቲ ዝገበርካልና ምትሕብባር ብጣዕሚ ኢና ነመስግን። ኣብዚ ዕድመና ኣኽቢርካ ኣብ ሽበን ኢንተርቴይንመንት ምምጻእካ ብጣዕሚ ኢና ነመስግን። ምስ ኩሎም መሳርሕቲ ከመስግነካ። እሞ ኣቸላ ሓውና እሞ የቐንየልና። ኣቹ ፈታዊ እንጀራ፣ ኣቹ እንጀራ ጥራሕ ይፈቱ። ዝኸበርኩም ተኸታተልትና የቐንየልና። ኣቹ ሓወይ ኣብ ስቱድዮና ብኽብረት ብምምጻእካ ብጣዕሚ ኢና ነመስግን። ኣብ ቀጻሊ ስራሓት ብዙሕ ስራሕ ይጽበየካ ዘሎ። ሽበን ኢንተርቴይንመንታዊ ሻዕሻዕ ትብል ኣለካ። ላይክ፣ ሳብስክራይብ በሉና። ዝኾነ ብዛዕባ ኣቹ ክትብለካ ኮመንት። ቴማች። ቴማች።